ጎይታ ይኹን። የሱስ ጎይታ እዩ። ኣብ ግብረ ሃዋርያት ኢና ዘለና። ግብረ ሃዋርያት ምዕራፍ 3 ጥቕሲ 17 ኢና ኣብ ዝሓለፈ ደው ኢልና። እንታይ ኢና ርኢና? ሃዋርያ ጴጥሮስ ነቶም ሰማዕቱ እቲ ዝተላእከ መሲሕ የሱስ ክርስቶስ፣ እቲ ንደቂ እስራኤል ዝተላእከ፣ እቲ ብትንቢት ተነግረሉ መሲሕ ምዃኑ ከረጋግጸሎም ከሎ ሓሙሽተ ሽም ተጠቒሙ ኢልና ማለት እዩ። እተን ሓሙሽተ ሽም ተጠቕመለን እንታይ እንታይ ምዃነን ርኢናየን ኣለና። ሓንቲ ባርያ እዩ ኢሉ። ኣብ ትንቢት ክንርኢ ከለና ንየሱስ ክርስቶስ እቲ መሲሕ ባርያ ኮይኑ ከም ዝመጽእ፣ ሰርቫንት ኮይኑ ከም ዝመጽእ ይዛረብ። የሱስ መድሓኒ እዩ ኢሉ ኸዓ ተዛሪቡ ኣሎ። እንደገና ኸዓ ቅዱስን ጻድቕን ዝብል ተዛሪቡ። ራብዓይ ድማ ራእሲ ህይወት እዩ ኢልዎ፣ ምንጪ ናይ ህይወት ከም ዝኾነ ተዛሪቡ። ኣብ መወዳእታ ዘይረኣናዮ ዘለና ጥቕሲ 18 ምስ በጻሕና ክርስቶስ እዩ ኸዓ ኢልዎ። ስለዚ ሓሙሽተ እተፈላለየ ኣስማት ገይሩ እቲ እተላእከ የሱስ ክርስቶስ ንደቂ እስራኤል ዝተላእከ እቲ መሲሕ ክመጽእ ዘለዎ፣ እቲ ደሊቨረር፣ እቲ ዘድሕኖም፣ ካብ ባርነት ዘውጽኦም መድሕን ዓለም ዝኾነ ንሱ ምዃኑ ክገልጸሎም ከሎ ሓሙሽተ ኣስማት ተጠቒሙ ኣሎ። ማዕርግ ክንብሎ ንኽእል ኢና፣ ሽም እውን ክንብሎ ንኽእል ኢና ማለት እዩ። ስለዚ ተር እናበልና መጺእና ኣለና። ባርያ ከመይ ከም ዝኾነ ምስቲ ናይ ብሉይ ኪዳን ርኢናዮ። የሱስ ዝብል ከኣ መድሓኒ ዝብል እውን ኣብ ብሉይ ኪዳን ናብ ሓድሽ ኪዳንን እናገናዘብና ርኢናዮ። ቅዱስን ጻድቕን ዝብል ከኣ ካብ መጀመርያ ኣትሒዙ ኣብ ብሉይ ኪዳን ኣብ መዝሙር ዳዊት ንቅዱስካ ጥፍኣት ክርኢ ኣይትሓድጎን ኢኻ ኢሉ ብዛዕባ የሱስ ክርስቶስ ቅዱስ ከም ዝኸውን፣ ጻድቕ እውን ከም ዝኸውን ተዛሪቡ። እቲ ራእሲ ህይወት ዝብል ከኣ እቲ ኣርኪያጎ ዝብል ናይ ግሪክ ናይ ህይወት መጀመርያ፣ ናይ ህይወት መበገሲ፣ ህይወት ካብኡ ከም ትፍልፍል፣ ነቲ ራእሲ ህይወት ቀተልኩሞ ኢሉ ንሱ ናይ ህይወት መጀመርያ ከም ዝኾነ ተዛሪብና ማለት እዩ። ኣብቲ ዳሕራይ ኣብ ናይ መወዳእታ እንሪኦ ክርስቶስ ዝብል እዩ። ኣብቲ ናይ ራእሲ ህይወት ቀቲልኩሞ ክብል ከሎ ግና ውርድ ኢሉ ቅድሚ ክርስቶስ ምባሉ ኣብ ጥቕሲ 17 በቲ ቃል ኣምላኽ ገይሩ ሓጢኣተኛታት ምዃኖም ምስ ረትዖም ኣብ ጥቕሲ 17 ሕጂ ድማ ኣሕዋተይ ከምቶም መኳንንትኹም ነዚ ብዘይ ፍልጠት ከም ዝገበርኩሞ እፈልጥ ኣለኹ ኢሉ ተዛሪብዎ። እዚ ጥቕሲ እዚ ክንሪኦ ከለና ቅርብ ኢልና እቲ ዝፈጸምዎ በደል ብዘይ ፍላጥ ከም ዝኾነ እዩ ዘብርሃልና ማለት እዩ። ከይፈለጡ እዮም ገይሮሞ። ስለዚ ካብዚ ተበጊስና ክልተ ዓይነት ሓጢኣት ከም ዘሎ ንርኢ ኣለና ማለት እዩ። ክንደይ ሓጢኣት ኣሎ? ክልተ ዓይነት ሓጢኣት። እቲ ሓደ ከይፈለጥካ ዝግበር ሓጢኣት ክኸውን ከሎ፣ እቲ ካልኣይ ድማ ፈሊጥካ ኮነ ኢልካ ዝግበር ሓጢኣት ኣሎ። መጀመርያ ክንፈልጦ ዘለና ሓጢኣት ማለት እንታይ ማለት ምዃኑ እዩ። ሓጢኣት ክብል ከሎ ብቐጥታ ቃል ንቓል ትርጉሙ ዕላማኻ ምስሓት ማለት እዩ፣ ወይ ታርጌትካ ምስሓት። ስለዚ እቲ ሓጢኣት ዝብል እቲ ኣምላኽ ዝመደቦ ነገር ሓዲግካስ ኣብ ካልእ ምኻድ ከም ዝኾነ ንሓዞ። ሃዋርያ ዮሃንስ ኣብ መልእኽቱ ኣብ ቀዳማይ ዮሃንስ ሳልሳይ ምዕራፍ ጥቕሲ 4 ሓጢኣት ማለት እንታይ ማለት ምዃኑ ኣብኡ ደፊኒሽን ሂቡና ኣሎ። እንታይ ኢሉና ኣሎ? ነፍሲ ወከፍ ሓጢኣት ዝገብር ምፍራስ ሕጊ እዩ ዝገብር። ሓጢኣት ምፍራስ ሕጊ እዩ። ሓጢኣት ማለት እንታይ ማለት እዩ? ምፍራስ ሕጊ፣ ሕጊ ምስባር ከም ዝኾነ ይነግረና። ስለዚ ነዚ ብዘይ ፍልጠት ዝገበርዎ በደል እዞም ሰባት ጴጥሮስ ዝሰብከሎም ዘሎ ተኣሚኖም ብጣዕሳ ብንስሓ እንተተመሊሶም ኣምላኽ ከም ዝምሕሮም ተስፋ ከም ዘለዎም እዩ ዝምስክረሎም ዘበስሮም ዘሎ። ኣብ መንጎ እቲ ብልዕልቲ ኢድ ዝግበር ኮነ ኢልካ ዝግበር ሓጢኣትን ብዘይ ፍላጥ ዝግበር ሓጢኣትን ኣብ ቅድሚ ኣምላኽ ፍልልይ ከም ዘለዎ የገንዝቦም ኣሎ ማለት እዩ። ኮነ ኢልካ ዝግበር ሓጢኣትን ብልዕልቲ ኢድ ዝግበር ሓጢኣትን ሸተት ኢልካ ከይፈለጥካ ተዓንቂፍካ ዝግበር ሓጢኣትን ኣብ ቅድሚ ኣምላኽ ፍልልይ ከም ዘለዎ እዩ ዝነግረና ዘሎ። ቃል ኣምላኽ ነቶም ብዘይ ፍልጠት ዝተገብሩ ሓጢኣት ምሕረት ክገብር ምዃኑ ክዛረብ ከሎ ንርኢ። ኣብ ግብሪ ሃዋርያት ምዕራፍ 13 ጥቕሲ 27 ከይፈለጡ ሓጢኣት ከም ዝገበሩ ክዛረብ ከሎ፣ እቶም ኣብ የሩሳሌም ዝነበሩ ምስ መኳንንቶም ንእኡ ስለ ዘይፈለጥዎ፣ ነቲ ብሰንበት ዘንብብዎ ቃል ነቢያት ብፍርዶም ፈጸምዎ። ነቲ ትንቢት ፈጸምቲ ኮይኖም ተረኺቦም ከይፈለጡ። ጎይታናን መድሓኒናን የሱስ ክርስቶስ እውን በታ ናይ መከራ ሰዓት ስለቶም ሰቀይቱ ዝጸለዮ ጸሎት እንተርኢናዮ፣ ከምዚ ኢሉ፣ የሱስ ድማ፣ "ኣቦይ፣ ዝገብርዎ ኣይፈልጡን እዮም እሞ በደሎም ሕደገሎም" ኢሉ፣ እቲ ዝገብርዎ ከይፈለጡ፣ ከይተረድኡ ከም ዝገበርዎ ይዛረብ። ሃዋርያ ጳውሎስ እውን ኣብ ቀዳማይ ቆሮንጦስ ካልኣይ ምዕራፍ ጥቕሲ 8፣ "ካብ ገዛእቲ እዛ ዓለም እዚኣ ሓደ እኳ ነዚ ጥበብ ኣይፈለጦን፣ እንተዝፈልጥዎስ ንጎይታ ክብሪ ኣይምሰቐልዎን ነይሮም" ኢሉ ይዛረብ። ብዘይፍላጥ፣ ብዕውር ልቢ፣ ብዘይምርዳእ፣ ብዘይምስትውዓል ዝግበር በደል ከም ዘሎ ይነግረና ኣሎ። ኣብ ካልኣይ ቆሮንጦስ ራብዓይ ምዕራፍ ጥቕሲ 4 እንተርኢና፣ እቲ ወንጌልና ስውር እንተኾነ ኣብቶም ዝጠፍኡ እዩ እተሰወረ። እቲ ብርሃን ወንጌል ናይ ክብሪ ክርስቶስ ንሱ ኸኣ ምስሊ ኣምላኽ ምእንቲ ኸየብርሃሎምሲ ኣምላኽ እዛ ዓለም እዚኣ ንሓሳብቶም ዘይኣምኑ ኣዕወሮ ኢሉ፣ ዑረት ናይ ልቢ፣ ዑረት ናይ ኣእምሮ፣ ዘይምስትውዓል፣ ብዘይፍላጥ ስቕ ኢሉ ዝኸይድ፣ ሕግታት ኣምላኽ ዝጥሕስ ከም ዘሎ ብዘይምስትውዓል እቲ ቃል ኣምላኽ ይነግረና ኣሎ። ባዕሉ ሃዋርያ ጳውሎስ እኳ ነታ ማሕበር ከሳድዳ ከሎ፣ "እዚ ኩሉ ክገብር ከለኹስ ኣነስ ብዘይፍላጥ እየ ዝገብሮ ነይረ። ብዘይፍላጥ ስለ ዝገበርክዎ ኣምላኽ ምሕረት ገይሩለይ። ብልዕልቲ ኢድ ኣይኮነን ገይርዎ። ቅንኣት ናይ ሃይማኖቱ ስለ ዝነበሮ ቀኒኡ፣ እቲ ሃይማኖቱ ከይድፈሮ ክብልሲ ንኣምላኽ ዘኽብር ዘሎ እናመሰሎስ ኣንጻር ኣምላኽ፣ ኣንጻር ፍቓድ ኣምላኽ፣ ኣንጻር እቲ ክቡር ሓሳብ ናይ ኣምላኽ ከም ዝኸደ ጳውሎስ ንርኢ ማለት እዩ፣ ክሳዕ ዝምለስ። ስለዚ እቲ በደል ፈሊጥካ ግበሮ፣ ከይፈለጥካ ግበሮ፣ ቅድሚ ኣምላኽ በደል እዩ ዝቑጸር ኩሉ ግዜ። እቲ ከይተፈልጠ ዝግበር ሓጢኣት ግና ካብ ጸጋ ኣምላኽ ርሑቕ ኣይኮነን። ሓጢኣቱ ምስ ተፈለጦ ክጠዓስን ክምለስን ምሕረት ክረክብ ከም ዝኽእል እዩ ዝምስክረልና ዘሎ። እቲ እናፈለጠ ብልዕልቲ ኢድ ሓጢኣት ዝገብር ግና፣ እቲ ኣትይዎ ዘሎ ህሞት ብቐሊሉ ናብ ንስሓ ክመጽእ ዘይፈቕደሉ ስለ ዝኾነ፣ ኣብ ንስሓ ክመጽእ ዓቐብ እዩ ዝኾኖ። ነዚ ኣብነት ዝኾነና ኣብ መጽሓፍ ቅዱስ ኣብ ዘኍልቍ ምዕራፍ 15 እግዚኣብሔር ክእዝዝ ከሎ ንሙሴ፣ ብዛዕባ ከይፈለጡ ዝገበርዎ ሓጢኣት መስዋእቲ ገይሮም ሕድገት ሓጢኣት ክግበረሎም ከም ዝኾነ ነጊርዎም። ፈሊጦም ዝገብሩ ሓጢኣት ግን ብዳርባ እምኒ ክቕተሉ እምበር ምሕረት ከም ዘይግበረሎም ተዛሪቡ ዘሎ። ኣብ ዘኍልቍ ከነንብቦ ኢና፣ ምዕራፍ 15 ካብ 22 ስጋዕ 31። ኣምላኽ ከይፈለጥና ክንብድል ከለና ምሕረቱን ጸግኡን ኩሉ ግዜ ኣብ ልዕሌና እዩ። እናፈለጥና ኮነ ኢልና ክንገብር ከለና ኣሕዋተይ ክንጥንቀቕ ኣለና ማለት እዩ። እቲ ልብና ደንዲኑ፣ እቲ ልብና ሓሪኑ፣ እቲ ልብና በቃ ህልኸኛ ኮይኑ እናፈለጥና ኣንጻር ኣምላኽ ክንከይድ ከለና ቀሊል ነገር ኣይኮነን። ስለዚ እቲ ከይፈለጥና እንገብሮ በደል ግን ኣብ ቅድሚ ኣምላኽ ኩሉ ግዜ ምስ ተፈለጦ ሰብ ኣብ ንስሓ ስለ ዝምለስ ተስፋ ኣሎ። እቲ እናፈለጠ ዝጋገ ግና እቲ ንምምላስ ዘለዎ ዕድል ጸቢብ እዩ። ኣብ ዘኍልቍ ምዕራፍ 15 እንተተጋጌኹም ኢሉ፣ እዚ እግዚኣብሔር ንሙሴ ዝነገሮ ኩሉ ትእዛዛት እዚ፣ እቲ እግዚኣብሔር ብኢድ ሙሴ ዝኣዘዘኩም ኩሉ፣ ካብታ እግዚኣብሔር ትእዛዛት ዝሃበላ መዓልቲ ንኔው ከኣ ክሳዕ ውሉድ ወለዶኹም እንተዘይሓለኹምዎ፣ እዚ ድማ እቲ ኣኼባ ከይፈለጠ ብጌጋ እንተ ተገብረ፣ ሽዑ ብዘሎ እቲ ኣኼባ ንእግዚኣብሔር ንጥዑም ጨና ዝሓርር መስዋእቲ፣ ከምቲ ስርዓቱ ምስ ናይ ብልዒ መስዋእቱ፣ ምስ ናይ መስተ መስዋእቱን ንመስዋእቲ ሓጢኣት ድማ ሓደ ዲበላ የቕርብ። እቲ ከይተፈለጠ ዝገበረ ሓጢኣት ንበደሉ መስዋእቲ ሓደ ዲበላ፣ ንሓጢኣቱ ሓደ ዲበላ ከምጽእ ይዛረብ። ኣብ ጥቕሲ 25 ነስተውዕለሉ። ንሱ ብጌጋ እተገብረ እዩ። ንሳቶም ከኣ መስዋእቶም፣ መስዋእቲ ሓዊ ንእግዚኣብሄር ኣምጽኡ። ብዛዕባ ጌግኦም ድማ ናይ ሓጢኣት መስዋእቶም ኣብ ቅድሚ እግዚኣብሄር ኣቕሪቦም እዮም እሞ፣ እቲ ኻህን ከኣ ንብዘሎ ኣኼባ ደቂ እስራኤል የተዓርቕ። ሽዑ ይሕደገሎም እዩ። ኣብ ብዘሎ ህዝቢ ብዘይ ፍልጠት እተገብረ እዩ እሞ፣ ንብዘሎ ኣኼባ ደቂ እስራኤል ኣብ ማእከሎም ንዝነብር ጓናን ይሕደገሎም እዩ። ሓደ ሰብ ብጌጋ ሓጢኣት እንተ ገበረ፣ ንመስዋእቲ ሓጢኣት ኣርሕዶ ዓመት የቕርብ። ነቲ ብጌጋ ኣብ ቅድሚ እግዚኣብሄር ሓጢኣት ዝገበረ ሰብ ከኣ ንምትዕራቑ እቲ ኻህን የተዓርቆ፣ ሽዑ ይሕደገሉ እዩ። ብዛዕባ እቲ ብጌጋ ዝግበር ነገር ንወዲ ዓዲ ካብ ደቂ እስራኤልን ኣብ ማእከሎም ንዝነብር ጓናን ሓደ ሕጊ ይኹነልኩም። ወዲ ዓዲ ኾነ ወይ ጓና፣ ኣብ ጥቕሲ 30 ሕጂ ነስተውዕለሉ። ወዲ ዓዲ ኾነ ወይ ጓና፣ እቲ ብልዕልቲ ኢድ፣ ልዕልቲ ኢድ እንታይ ማለት እዩ? ኮነ ኢሉ ልቡ ደንዲኑ፣ ልቡ ህልኸኛ ኮይኑ እናፈለጠ ብዓመፅ ኮነ ኢሉ ብልዕልቲ ኢድ ሓጢኣት ዝገብር ሰብ ግና ይብለና፣ ንሱ ንእግዚኣብሄር ኣዋሪዱ እዩ እሞ፣ እቲ ሰብቲ ካብ ማእከል ህዝቡ ይመንቆስ። ቃል እግዚኣብሄር ንዒቑ፣ ትእዛዙ ኸኣ ኣፍሪሱ እዩ እሞ፣ ንሱ ፈጺሙ ይመንቆስ፣ ሓጢኣቱ ኣብ ርእሱ እዩ ኢሉ። እቲ ፈሊጡ ዝገብር ሓጢኣት፣ ፈሊጡ ሰብ ዝጎድእ፣ ፈሊጡ ሕጊ ኣምላኽ ዘፍርስ፣ ፈሊጡ ክፉእ ዝገብር፣ ንምምላስ ዘለዎ እቲ ዕድል ጸቢብ ከም ዝኾነ እዩ ዝነግረና ዘሎ። ከይፈለጠ ኣዒንቲ ልቡ ዓዊሩ ብዘይፍላጥ ንዝገብሮ ግና እግዚኣብሄር ምሕረት ከም ዝገብር ኣብ ብሉይ ኪዳን መበገሲ ገይሩልና ንርኢ ኣለና። ኣብ ሓድሽ ኪዳን ምስ መጻና፣ ንንስሓ እናደለዩስ ምሕረት ዝሰኣኑ ሰባት ኣብ መጽሓፍ ቅዱስ ተጻሒፎም ከም ዘለዉ ንርኢ። ኣብ እብራውያን ብፍላይ፣ እቶም ኣመንቲ እብራውያን ኮይኖም፣ ኣይሁዳውያን ኮይኖም፣ ንጎይታናን መድሓኒናን የሱስ ክርስቶስ ከም ናይ ግሊ መድሓኒኦም፣ መድሓኒየ እዩ ንሱ፣ መስዋእቲ ኣብ መስቀል ዝተገብረ ሞት በጃነት ናይ የሱስ ክርስቶስ ንምድሓነይ ብቑዕ እዩ ኢሎም ተቐቢሎሞስ፣ ደሓር ግና ንድሕሪት ተመሊሶም፣ ናይ የሱስ ክርስቶስ መስዋእቲ ንሕድገት ሓጢኣት ብቑዕ ኣይኮነን ኢሎም፣ እንደገና ኣብ ሕጊ ሙሴ ተመሊሶም መስዋእቲ ክገብሩ ምስ ጀመሩ፣ ንስኻትኩም ደም የሱስ ክርስቶስ ረጊጽኩሞ ትኸዱ ኣለኹም ኢልዎም። ደም የሱስ ክርስቶስ ትረግጹ ኣለኹም። እቲ ዝጠዓምኩሞ ናይ ሰማይ በረኸት፣ እቲ ዝተቐበልኩሞ መንፈስ ቅዱስ፣ እዚ ኩሉ ኮይኑ ከሎስ ግና ኮነ ኢልኩም ብልዕልቲ ኢድ ነቲ ናይ ኣምላኽ፣ ናይ ወዲ ኣምላኽ የሱስ ክርስቶስ መስዋእቲ ንዒቕኩሞ ስለ ዘለኹም፣ ደም የሱስ ክርስቶስ ስለ ዝረገጽኩም ክትንስሑ እውን፣ ክትምለሱ እውን፣ ምሕረት ክትረኽቡ እውን ኣይትኽእሉን ኢኹም ኢልዎም። ኮነ ኢሎም ናይ የሱስ ክርስቶስ መስዋእቲ ብቑዕ ኣይኮነን ኢሎም ኣብ ካልእ ስለ ዝኾኑ። ኣብ እብራውያን ምዕራፍ 12 እንተርኢና ካልእ፣ ኤሳው ብልዕልቲ ኢድ ሓጢኣት ከም ዝገበረ እናደለያ ነታ ንስሓ እናበኸየ ከሎሲ፣ ግና ናብ ንስሓ ከይበጽሐ፣ ጣዕሳ ጥራይ ኮይኑ፣ ምንጽርጻር ጥራይ ኮይኑ፣ ብኽያት ጥራይ ኮይኑ፣ ግን ከይተመልሰ፣ ከይተነስሐ፣ ምሕረት ከይረኸበ፣ ከምዚ ናይ ይሁዳ ዓይነት እንጽርጽሮትን ብኽያትን ጥራይ እምበር ናብ ንስሓ ከይመጸ ከም ዝተረፈ ቃል ኣምላኽ ይነግረና። ክሸጣ ከሎ፣ እታ ብኹርንኡ ክድርብያ ከሎ፣ እቲ ኣምላኽ ዝሃቦ ብኹርና፣ እቲ ኣምላኽ ዝሃቦ መሰል ክድርብዮ ከሎ፣ ኤሳው ኣሕሊፉ ንዘይጠቅም ክህቦ ከሎ እናፈለጠ ብዓመፅ ስለ ዝገበራ፣ ናይ ዕብራውያን ጸሓፊ ክነግረና ከሎ፣ ከምቲ ንሓደ ብልዒ ብኹርንኡ ዝሸጠ ኤሳው፣ ሓደ እኳ ኣመንዝራ ወይስ ርኹስ ከይከውን ተጠንቀቑ። ንሱ እውን ጸኒሑ እኳ በረኸት ክወርስ እንተደለየ፣ ብንብዓት እናደለያ ክንሱስ፣ ንንስሓ ስፍራ ኣይረኸበን እሞ፣ ከም እተደርበየ ትፈልጡ ኢኹም። ስለዚ እናደለያ ከሎ ነታ በረኸት ከይረኸባ፣ ምኽንያቱ ኣብ ንስሓ ኣይበጽሐን፣ ኣብ ብኽያትን ኣብ ምንጽርጻርን። ጓሂ ከም ፍቓድ ዓለም ሞት እዩ ዘምጽእ። ጓሂ ከም ፍቓድ ኣምላኽ ግና ዘይትጠዓሰሉ ንስሓ እዩ ዘምጽእ። ኣብ ንስሓ ከይመጹ፣ ኣብቲ ንስሓ ከይበጽሑ ከለዉ ብኽያትን ምንጽርጻርን ጥራይ ኮይኖም ይተርፉ ማለት እዩ። ልክዕ ከምቲ ይሁዳ ብኽያትን ምንጽርጻርን ሓርቖትን ጥራይ ኮይኑ ነፍሱ ኸኣ ተሓኒቑ ዝሞተ፣ ኤሳው ድማ ሓርቖትን ምንጽርጻርን ጓህን ነይርዎ፣ ናብ ንስሓ ግና ንኣምላኽ ግና ኣይደለዮን። እቲ ኩነታት ልቦምሲ ናብቲ ንስሓ ከይመጹ ዝሕዞም ነገር ምዃኑ ኢና ንርኢ። ሰራቒ ክሰርቕ ከሎ እንተተታሒዙ እንታይ ክገብር ይኽእል እዩ? ወይ ኣነ፣ ወይ ኣነ፣ ወይ ኣነ ኢሉ ክበኪ ይኽእል እዩ። ከልቅስ ይኽእል እዩ። ወይ ኣነ፣ ኤይ፣ ኤይ፣ ኤይ። ግን ስርቂ ክገድፎ ኣይኮነን። ስለ ዝተታሕዘ እዩ ኣጉህይዎ እምበር፣ ስርቂ ጌጋ ስለ ዝኾነ ኣይኮነን ተታሒዙ። ስርቂ እሞ ጽባሕ ምስ ገደፍዎ ክገብራ እዩ። ግና ስለ ዝተታሕዘ ግን ይበኪ። ኣብ ንስሓ ይመጽእ። ኣብ ወንጌል ዮሃንስ፣ ኣብ መልእኽቲ ዮሃንስ ክነግረና ከሎ ክልተ ዓይነት ሓጢኣት ከም ዘሎ እውን ነጊርና ኣሎ። ክልተ ዓይነት ሓጢኣት፣ እቲ ሓደ ሓጢኣት እንታይ ኢልዎ? ናብ ሞት ዘብጽሕ ሓጢኣት ኣሎ ኢሉና። ናብ ሞት ዘየብጽሕ ሓጢኣት ከኣ ኣሎ። ከነንብቦ ከለና ኣብ ሓምሻይ ምዕራፍ መልእኽቲ ዮሃንስ፣ ሓደ ንሓዉ ናብ ሞት ዘየብጽሕ ሓጢኣት ክገብር እንተረኣዮ፣ ናብ ሞት ዘየብጽሕ ሓጢኣት ክገብር እንተረኣዮ ይለምን። ኣምላኽ እውን ነቶም ናብ ሞት ዘየብጽሕ ሓጢኣት ዝገብሩስ ህይወት ክህቦም እዩ። ድሕሪኡ ናብ ሞት ዘብጽሕ ሓጢኣት ኣሎ፣ ብዛዕባኡ ኣይኮንኩን ይለምን ዝብል ዘለኹ። እቲ ናብ ሞት ዘብጽሕ ሓጢኣት ዝገበረስ እንተለመንካ እኳ ናብ ምምላስ ኣይመጽእን እዩ፣ ብኡ ገይሩ ክኸይድ እዩ። ብዛዕባኡስ ክትልምን ኣይኮንኩን ዝብል፣ ብዛዕባ እቲ ናብ ሞት ዘየብጽሕ ሓጢኣት ዝገበረ ክትልምኑ እየ ዝደሊ ዘለኹ። ጥቕሲ 17 እንታይ ኢሉ? ዓመጽ ዘበለ ኩሉ ሓጢኣት እዩ ምስ በለ፣ ናብ ሞት ዘየብጽሕ ሓጢኣት ከኣ ኣሎ ኢሉ ኣብ ምዕራፍ 5 ይነግረና። ስለዚ እንታይ ዓይነት ሓጢኣት እዩ ናብ ሞት ዘብጽሕ? እንታይ ዓይነት ሓጢኣት እዩ ናብ ሞት ዘየብጽሕ ኢልና እንተርኢናዮ፣ ሓደ ከምዚ ክንብሎ ዝጸናሕና፣ ንመስዋእቲ የሱስ ክርስቶስ ዝኽሕድ ናይ ክሕደት፣ ናይ መናፍቕነት ሓጢኣት፣ ናብ ምምላስ ገጹ፣ ናብቲ ተጣዒሱ ናብቲ ምሕረት ዝረኽበሉ ቦታ ክመጽእ ዕድል የብሉን። እቲ ኣትይዎ ዘሎ፣ ኣሚንዎ ዘሎ መንገዲ ሒዝዎ ዘሎ፣ ንሱ ቁኑዕ ኢሉ ይኸይድ ስለ ዘሎ፣ ክትመልሶ ኣይትኽእልን ኢኻ። እቲ ሸተት ኢሉ ተዓንቂፉ ብጌጋ ዝገብር ሓጢኣት ግና ናብ ሞት ዘየብጽሕ ሓጢኣት ስለ ዝኾነ፣ መንፈሱ ሕልንኡ ምስ ተፈለጦ ተመሊሱ ተጣዒሱ ብርትዒ ናብ ኣምላኽ ክምለስ ይኽእል እዩ። እቲ the bottom line ግና ክንሕዞ ዝደሊ፣ ብርግጽ ብርትዒ እንተ ተመሊሱ ሰብ ምሕረት ኣምላኽ ክረክብ ከም ዝኽእል ግን ዘጠራጥር ኣይኮነን። ኩሉ ግዜ መዝሙር ዳዊት 103 ከነንብብ ከለና፣ እግዚኣብሔር ርሕሩሕን መሓርን እዩ፣ ንኹራ ደንጓይ፣ ብሳህሊ ድማ ምሉእ እዩ። እግዚኣብሔር ርሕሩሕ እዩ፣ ርሕሩሕ እዩ እግዚኣብሔር፣ መሓሪ እዩ እግዚኣብሔር። ናይ ጭከና ፍርዲ ዝገበረሉ ኣብ ብሉይ ኪዳን ከነንብብ ከለና፣ ናይ ጭከና ፍርዲ ዝተገብረሉ፣ ሓንሳእ ንሓዋሩ ከም ዘይፍወስ ኮይኑ ዝተቐጽዐ ሓጢኣት ኣሎ። ንኣብነት፣ ዘርኢ ናይ ይሁዳ ሓጢኣት ምስ ገበረ፣ ካብ ሕጂ ንንዮ፣ በቃ፣ ካባኻ፣ ካብ ይሁዳ ንጉስ ኣይክኸውንን እዩ ኢሉ እግዚኣብሔር ምስ ተዛረበ፣ ድሕሪኡ ዘርኢ ናይ ይሁዳ ንጉስ ንምዃን ክሳዕ ዘይክእል ከም ዝጠፍአ ኢና ንርኢ። እቲ መቐጸልታ ናይ ይሁዳ ንግስነት ግና ዘለኣለማዊ ስለ ዝኾነ፣ ብምምጻእ የሱስ ክርስቶስ ካብ ዘርኢ ዳዊት፣ ካብ ዮሴፍ ብምምጽኡ ግና፣ ብዘርኢ ዘይኮነ፣ ብመሰል፣ ብራይት፣ የሱስ ክርስቶስ ካብ ዮሴፍ ኣይተወልደን፣ ካብ ኣምላኽ እዩ። ወዲ ዮሴፍ ግን ተባሂሉ ተጸዊዑ። ብመሰል ኣዳፕት ገይርዎ ዮሴፍ፣ ኣዕብይዎ። ወዲ ዮሴፍ ተባሂሉ ተጸዊዑ። ወዲ ዮሴፍ ተባሂሉ ተጸውዓሉ ምኽንያት ንምንታይ እዩ? ናይ ይሁዳ ኣብቲ ናይ ኣምላኽ ጂኒዮሎጂ የሱስ ክርስቶስ ካብ ነገደ ይሁዳ ክመጽእ ስለ ዘለዎ፣ ልክዕ ኣብኡ ምእንቲ ክኸውን ዮሴፍ እዩ ኣዕብይዎ ማለት እዩ። ናይ ደም ርክብ ግና የብሉን። ናይ ደም ርክብ የብሉን። ምኽንያቱ እታ ንግስነት ሓንሳብ በደል ምስ ገበረ ይሁዳ እግዚኣብሔር እንታይ ገይርዎ እዩ? ኣብ ትንቢት ኤርምያስ እንተርኢናዮ፣ ድሕሪ ሕጂ ይሁዳ ኣይክትነግስን ኢኻ፣ ተቋሪጹ እዩ። ብሓጢኣትካ ድሕሪ ሕጂ እቲ ንግስነት ዝበሃል ኣይክትረኽቦን ኢኻ ኢሉ እግዚኣብሔር ፈሪድዎ ስለ ዝኾነ፣ ድሕሪኡ ዋላ ተገብረ እንተተገብረ፣ ብዙሕ ነገራት እንተኾነ፣ እቲ ኣምላኽ ዝበላ ክትከውን ስለ ዘለዋ ግና፣ ይሁዳ ድሕሪኡ፣ ድሕሪ ናይ ባቢሎን እንተርኢናዮ፣ ሪስቶር ክኸውን ኣዝዩ ኣሸጋሪ ከም ዝኾነ ኢና ንርኢ ማለት እዩ። ስለዚ እቲ ናይ ይሁዳ ንጉስ ግና ዘለኣለማዊ ከም ዝኸውን፣ እቲ ንግስነት ብዳዊት ጀሚሩ፣ ንዳዊት እታ ንግስነት ንዘለኣለም ኣባኻ ከም ትጸንሕ ኢሉ ቃል ተዛረቦ ጎይታ ምእንቲ ክፍጸም ግና፣ የሱስ ክርስቶስ ካብ ነገደ ይሁዳ ኮይኑ ከም ዝመጸ ኢና ንርኢ። ስለዚ ዘይመሓር ሓጢኣት፣ ዘይመሓር ኣበሳ ኣሎ እሞ እግዚኣብሔር ይሰውረና። ኣሜን። ዝሓንገደ ልቢ ከይህልወና፣ እምቢ ዝብል ልቢ ከይህልወና፣ ሩሕሩሕ ልቢ ክህልወና እዩ እግዚኣብሔር ዝደሊ። ኣብ ትንቢት ኢሳያስ መጀመርያ ምዕራፍ ከነንብብ ከለና፣ ኢሳያስ ክዛረብ ከሎ እንታይ እዩ? ብዛዕባ እስራኤል ክዛረብ ከሎ፣ ብዕራይ ንዋንኡ ይፈልጥ፣ ኣድጊ ከኣ ንመብልዒ ጎይትኡ ይፈልጥ፣ ህዝበይ ግና ምንም ኣይፈልጥን፣ ካብ ብዕራይን ካብ ኣድግን ዝኸፍአ። ኣነ ካህን ክትኮነኒ ደልየካ ኣቢኻ፣ ብጽድቂ ክትመላለስ ደልየካ፣ ኣነ ካህን ከይትኾነኒ ድማ ዓጽየየ እቲ ማዕጾ ኢሉ ክዛረብ ከሎ ኢሳያስ ንርኢ ማለት እዩ። ግን ዝኾነ ኮይኑ ግና ኣብ መወዳእታ ጎይታ መሓሪ ስለ ዝኾነ፣ ሓጢኣትኩም ከም ጅኹ እኳ እንተ ቄሐ፣ ከም በረድ ከጻዕድወ፣ ከም ዝዋዕውዕ እኳ እንተኾነ፣ ከም ጻዕዳ ጸምሪ ክገብሮ እየ። እንተ ተመለስኩም፣ ንዑ እሞ ንማጎት፣ ሓጢኣትኩም ከጽርዮ እየ ኢሉ ግና ተስፋ ከም ዝሃበ ኣይንረስዕ። እግዚኣብሔር ርሕሩሕን መሓርን ከም ዝኾነ ኣይንረስዕ። ግና ዘይምለስ፣ ዘይመሓር በደል ከም ዘሎ ኸኣ እቲ ቃል ኣምላኽ ይነግረና እዩ ማለት እዩ። ስለዚ ሃዋርያ ጴጥሮስ ሕጂ ኣብዚ ነንብቦ ዘለና፣ እቲ ራእሲ ህይወት ቀቲልኩሞ ኢልዎም። ግና እቲ ዝገበርኩሞ በደል ንሱ ግና ከይፈለጥኩም ስለ ዝገበርኩሞ፣ እንተ ተመለስኩምስ ምሕረት ክገብረልኩም እዩ። ኑ ኣምላኽ ካብ ምዉታት ኣተንስኦ፣ ንሕና ኸኣ ነዚ ምስክሩ ኢና። ብስሙ ምእማን ከኣ ስሙ ነዚ እትርእይዎን እትፈልጥዎን ሰብኣይ ኣጽንዖ። እታ ብእኡ ምእማን ድማ ነዚ ኣብ ቅድሚ ኩልኻትኩም ምሉእ ጥዕና ሃበቶ። ሕጂ ድማ ኣሕዋተየ፣ ከምቶም መኳንንትኹም ነዚ ብዘይ ፍልጠት ከም ዝገበርኩሞ እፈልጥ ኣለኹ። ግናኸ ክርስቶስ መከራ ከም ዝረክብ ኣምላኽ ቅድም ብኣፍ ኩላቶም ነቢያት ዝነገሮ ከምኡ ፈጸሞ። እምበኣርከ ሓጢኣትኩም ምእንቲ ክድምሰሰልኩም፣ ካብ ገጽ እግዚኣብሔር ከኣ ዘመን ዕረፍቲ ምእንቲ ክመጸልኩም፣ ነቲ ቅድም ንኣኻትኩም እተሓርየ ክርስቶስ ከኣ ምእንቲ ክሰደልኩም፣ ተነስሑን ተመለሱን ኢሉ ናብ ንስሓ ክመጹ ክጠዓሱ፣ በደሎም ክመሓሩ ምእንቲ ኣብ ኣምላኽ ክመጹ ተስፋ ከም ዘለዎም ገና እንተ ተመሊሶም ምሕረት ከም ዘሎ ክዛረብ ከሎ ንርኢ። ኣብ ጥቕሲ 18 ምስ ከድና ሽዑ እንታይ ይብል? ግናኸ ክርስቶስ መከራ ከም ዝረክብ ኣምላኽ ቅድም ብኣፍ ኩላቶም ነቢያት ዝነገሮ ከምኡ ፈጸሞ ይብለና። ኣብዚ ድማ ሕጂ እንታይ ንርኢ ኣለና? እታ ናይ መወዳእታ ሽም ክርስቶስ ዝብል ሽም። ኣብዚ ኸኣ ክርስቶስ መከራ ከም ዝረክብ ዝተፈላለየ ሽም ክዛረብ ጸኒሑ፣ እዚኣ ኸኣ ክርስቶስ እዩ። ክርስቶስ ዝብል ቃል ናይ ግሪኽ እዩ፣ ናህና ኣይኮነን። ንሕና እንታይ ኢና ጌርናዮ? ኣዳፕት ኢና፣ ወሪስናዮ ኢና ማለት እዩ። ክርስቶስ ማለት ብትግርኛ ክትርጎም ከሎ ቅቡእ ማለት እዩ። ቅቡእ፣ እዚ ቅቡእ ዝብል ሕጂ ብጣዕሚ ብዙሕ ዘረባታት እዩ። ተቐቢኡ እዩ፣ ቅቡእ እዩ፣ ቅቡእ፣ ቅቡእ፣ ቅቡእ። ከምዚ ንፋሳት እዩ ዘሎ። እታ ቅብኣት ትብል ነገር ዘይቲ እናምጻእካ እውን ምድሽዳሽ ኣሎ። ናይ ሓድሽ ኪዳን ስርዓት ዘይኮነ ማለት እዩ። ኣብ ሓድሽ ኪዳን ሓደ ቅቡእ እዩ ዘሎ። ሓደ። እቲ ሓደ ቅቡእ እቲ ክርስቶስ የሱስ ጥራይ እዩ ቅቡእ። የሱስ እቲ ናይ ኣሮን ቦታ ዝሓዘ፣ እቲ ዘይቲ ኣብ ርእሱ ምስ ፈሰሰ ኣብ ኣሮን ኣብቲ ሊቀ ካህንሲ ብጭሕሙ ገይሩ ኣብ ዘፈር ክዳኑ ኣብ ኩሉ ኣካላቱ ይኸይድ። ኣብ ክርስቶስ ስለ እተቐብአ እቲ ቅብኣት ከኣ ኣብ መን እዩ ዝኸይድ? ኣብ ማሕበሩ። ስለዚ ኣብ ማሕበሩ ስለ ዝኸይድ ማሕበሩ ብምልእታ እንታይ እያ? ኩላህና ንሕና እንታይ ኢና? ካብቲ ቅዱስ እንታይ ኣለና? ቅብኣት ኣሎና እዩ። እዚ ናይ ሓደ ሰብ ኣይኮነን። እሱ ደኣ ቅቡእ እንዲ ገለ ዝበሃል ኣይኮነን። ናይ ሓድሽ ኪዳን ትምህርቲ ኣይኮነን። ንሱ ካበይ ከም ዝመጸ እንደ ኣብ ብሉይ ኪዳን ምን ኣሎ? ስለዚ ክርስቶስ ማለት ቅቡእ ማለት እዩ። ስለዚ ኣብ ርእሱ እንዲሉ ናይ ኣሮን ሓቀይ ዶ? ኣብ ርእሱ እቲ ዘይቲ ድሓር ናበይ ይኸይድ? ኣብ ጭሕሙ፣ ኣብ ኩሉ ኣካላቱ ዘፈር ክዳኑ። ኣካሉ ከዓ ናይ ክርስቶስ መን እያ? ማሕበሩ እንድያ። ማሕበሩ ኸመን እዩ? ንሕና እቶም ዝኣመኑ ብኡ። እቲ ዘይቲ ካብቲ ርእስስ ናብቲ ኣካል እንታይ ይገብር? ይወርድ። ክርስቶስ ቅቡእ እዩ። እቶም ናቱ ኸዓ ቅቡኣት እዩ። ቅብኣት ካብቲ ቅዱስ ኣለዎም። ወንጌል መልእኽቲ ዮሃንስ ምዕራፍ 4 ነንብቦ። ንስኻትኩም ካብቲ ቅዱስ ቅብኣት ኣለኩም እሞ ካልእ ክምህረኩም ኣየድልየኩምን እዩ። እቲ ቅብኣት ባዕሉ ይምህረኩም እዩ ኢሉና። እቲ ቅብኣት ኢልዎ ዘሎ መን እዩ? መንፈስ ቅዱስ። መንፈስ ቅዱስ። ስለዚ ኣብ ቤት ኣምላኽ ሲ ሌላን ጉሌላን የለን ማለት እዩ። እቲ ቅቡእ እቲ ከዓ ዘይቅቡእ ዝበሃል የለን። ኩላና ቅቡኣት ኢና። ኣታ እቲ ጥቓኹም ዘሎ ቅቡእ ኢኻ በሉ። ቅቡእ ኢኻ። ኣሜን ዶ? ኣይኣመንኩምላ እንዲኹም? መፅሓፍ ቅዱስ ዝብሎ ኣሚንና እንድሕር ተቐቢልናዮ፣ ከምቲ ቃል ኣምላኽ ዝብሎ፣ ንሱ እኮ ቅቡእ እዩ እንተ ኢልኩም ሰብ እንታይ ኢኹም ትብሉ? ኣነ ኸዓ፣ ኣነ ኸዓ። እከለ እኮ ቅቡእ እዩ። ኣነ ድማ፣ ኣነ ድማ። ኣምላኽ ወዲ ጓለይ ሰከንድ ክላስ፣ ፈርስት ክላስ፣ ተርድ ክላስ ዝበሃል የብሉን። እንታይ ጥራይ እያ ዘላቶ? ፈርስት ክላስ ጥራይ እያ ዘላቶ። I am in the first class. ፈርስት ክላስ። ቅቡእ ናይ ጎይታ ውሉዱ ኣብ ፈርስት ክላስ፣ በቲ ሲቲዝንሺፕ ፈርስት ክላስ፣ ሰከንድ ክላስ ኣይኮነን። ስለዚ ኩላትና ብጎይታ ኣብ ፈርስት ክላስ ከም ዘለና ንሓስብ። ፈርስት ክላስ እየ ዘለኹ በልዎ፣ ተጻወቱ። ፈርስት ክላስ። ካልኣይ ደረጃ ዝበሃል የብሉን ኣምላኽ። ስለዚ ክርስቶስ ዝብል ቃል ቅቡእ ማለት ከም ዝኾነ፣ ብእብራይስጥ ድማ መሲሕ ይብልዎ ማለት እዩ። ጎይታናን መድሓኒናን ኢየሱስ ክርስቶስ ንሱ እቲ ናይ እግዚኣብሔር ቅቡእ ምዃኑ ክምስክር ከሎ፣ እቲ ኣብ ትንቢት ብዛዕባኡ እተነግረ እናጠቐሰ ከምዚ ይብል፣ "ንድኻታት ከበስሮም ስለ ዝቐብኣኒ፣ መንፈስ እግዚኣብሔር ኣብ ልዕለይ እዩ። ንምሩኻት ክመልስ፣ ንዕውራት ምርኣይ፣ ንግፉዓት ምውጻእ ሓራ ክሰብኽ፣ ሕርይቲ ዓመት እግዚኣብሔር ክሰብኽ ለኣኸኒ።" ነቲ መጽሓፍ ዓጺፉ ኸኣ ነቲ ኣገልጋሊ ሂብዎ ተቐመጠ። ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናብኡ ይጥምታ ነበራ። ሽዑ እዚ ጽሑፍ እዚ፣ ምኽንያቱ ኣንቢቡ ኮፍ ስለ ዝበለስ ገሪምዎ። ኣንቢቡ እንታይ ክገብሮ ነይርዎ? ኢንተርፕሬት ክገብሮ ነይርዎ፣ ክገልጾ ነይርዎ። ስለዚ ኩሉ እንታይ ደኣ ኣንቢቡ ስቕ ኢሉ ኢሉ። ምስ ረኣይዎ፣ ኣሃ፣ ምግላጽ ኣድልዮም ኣሎ ኢሉ ጎይታ ተሲኡ። ሽዑ እንታይ ኢልዎም? "እዚ ጽሑፍ እዚ ሎሚ ኣብ ኣእዛንኩም ተፈጸመ" ክብሎም ጀመረ። ኩሎም ከኣ መስከሩሉ፣ በቲ ካብ ኣፉ ዝወጽእ ዘረባ ጸጋ ኸኣ ይግረሙ ነበሩ። ቅቡእ ከም ተቐብአ እግዚኣብሔር ቀቢእኒ እዩ፣ ክርስቶስ እግዚኣብሔር ቀቢእኒ እዩ፣ መንፈስ እግዚኣብሔር ከኣ ኣብ ልዕለይ እዩ ኢሉ ተዛሪቡ። ቅቡእ ክበሃል ከሎ፣ ክርስቶስ ተቐቢኡ ክበሃል ከሎ፣ ኣምላኽ ዝመደቦ ምኽሩ ክገብር ብኣምላኽ ዝተላእከ ማለት እዩ። For specific mission፣ ንሓደ ነገር ናይ ኣምላኽ ፍቓድ ክገብር ክርስቶስ ዝኾነ፣ ዝተቐብአ መሲሕ ዝኾነ ስፐሲፊክ ሚሽን ኣለዎ። እቲ ሚሽን ክገብሮ ዘለዎ እንታይ ከም ዝኾነ ክነግረና ከሎ፣ ንምሩኻት ክመልስ፣ ንዕውራት ምርኣይ ክህብ፣ ንግፉዓት ምውጻእ ሓራ ክሰብኽ፣ ሕርይቲ ዓመት እግዚኣብሔር ክሰብኽ ለኣኸኒ ኢሉ። እቲ ሚሽኑ ስፐሲፊካሊ እንታይ ከም ዝኾነ ይነግር። ቃል ኣምላኽ ክነግረና ከሎ ባዕሉ የሱስ ክርስቶስ "ስለዚ እየ እተለኣኽኩ እሞ" ይብል። "ስለዚ እየ እተለኣኽኩ።" እንታይ ክገብር? "ንኻልኦት ዓድታት ድማ ብስራት መንግስቲ ኣምላኽ ክሰብከለን ይግብኣኒ እዩ" ኢሉ ቃል ኣምላኽ ይዛረብ። ስለዚ ክርስቶስ for one mission፣ እቲ ብስራት መንግስቲ ኣምላኽ ከበስር፣ መስዋእቲ ሞት በጃነት ክመውት፣ ሓጢኣት ኩላህና ጸይሩ ክመውት፣ ሕሙማት ክፍውስ፣ ዕውራት ምርኣይ ክገብር፣ ንተኣስሩ ክፈትሕ፣ ምውጻእ ሓራ ክገብር፣ ሕርይቲ መዓልቲ እግዚኣብሔር ከም ዘላ ክነግር፣ ናይ እግዚኣብሔር መንግስቲ ትመጸላ ግዜ ከም ዘላ ክነግር እዩ ዝመጸ። ንፍሉይ ክርስቶስ ክበሃል ከሎ ንፍሉይ ናይ እግዚኣብሔር ፍቓድ ክገብር፣ ብናይ እግዚኣብሔር ሓይሊ ሓይሉ ንዕኡ ክገብር ዝመጸ ከም ዝኾነ ነስተውዕለሉ። እዚ ክርስቶስ ዝብል ሽም ወይ ማዕርግ የሱስ ንሱ ወዲ ኣምላኽ ምዃኑ፣ ባዕሉ እውን ኣምላኽ ምዃኑ ዘረጋግጸልና ሽም ድማ እዩ። ስለዚ እቲ ክርስቶስ ዝብል፣ እቲ የሱስ ዝብል፣ መድሓኒ ዝብል ምስ ሰብ ስጋዊ፣ እቲ ብስጋ እተገልጸ፣ እቲ ኣምላኽ ከሎ ሰብ ዝኾነ የሱስ፣ ክርስቶስ ከኣ እቲ ኣምላኽ ዝኾነ የሱስ። እቲ የሱስ ዝብል ሰብነቱ ከርእየና ከሎ፣ እቲ ክርስቶስ ዝብል ከኣ ኣምላኽነቱ ዘርእየና ከም ዝኾነ ንሓዞ። ሃዋርያ ዮሃንስ ኣብ ቀዳማይ መልእኽቱ ከምዚ ኢሉ ተዛሪቡና ኣሎ። ውሉድ ኣምላኽ እንኾነላ እንኮ መገዲ ክሕብረና ከሎ፣ የሱስ ንሱ ክርስቶስ ምዃኑ ብምእማን ከም ዝኾነ ይገልጽ። ቃል ኣምላኽ ኣብኡ ክነግረና ከሎ፣ የሱስ ንሱ ክርስቶስ ምዃኑ ዝኣምን ዘበለ ኩሉ ካብ ኣምላኽ ተወልደ እዩ። ከመይ ጌርካ ካብ ኣምላኽ ትውለድ? የሱስ ንሱ ክርስቶስ ምዃኑ ብምእማን። የሱስ ንሱ እቲ መሲሕ ምዃኑ፣ የሱስ ንሱ እቲ መድሓኒ ምዃኑ፣ ምእንቲ ሓጢኣት ዝመውት በጃ ዝሓልፍ ንሱ ምዃኑ ዝኣምን ዘበለ ውሉድ ኣምላኽ ይኸውን። ውሉድ ኣምላኽ እንኾነላ መገዲ የሱስ ንሱ ክርስቶስ ምዃኑ ኣብ ቀዳማይ መልእኽቲ ዮሃንስ 5ይ ምዕራፍ ጥቕሲ 1 ንሪኦ። የሱስ ንሱ ንምድሓንና ካብ ኣምላኽ ዝተላእኸ ምዃኑ ብምእማን ኢና ውሉድ ኣምላኽ ንኸውን። ሃዋርያ ጴጥሮስ ነቶም ሰማዕቲ መልእኽቱ ሕጂ እቲ ዝገበርዎ ዓመፅ፣ ማለት ነቲ መሲሖም ብምንጻጎምን ብምቕታሎምን ነቲ ሓሳብ ኣምላኽ ከፍርስዎ፣ ከኮላልፍዎ ከም ዘይከኣሉ እዩ ዘብርሃሎም ዘሎ። ግናኸ ክርስቶስ መከራ ከም ዝረክብ ኣምላኽ ቅድም ብኣፍ ኩላቶም ነቢያት ዝነገሮ ከምኡ ፈጸሞ። እቲ ዝገበርዎ ዘስደምም እኩይ ግብሪ ነቲ ኣምላኽ ኣቐዲሙ ዝመደቦ መደቡ ኣየትረፎን። ነቲ ናይ የሱስ መሲሕነት ድማ ኣይለወጦን። እቲ ኣምላኽ ቅድም ብኣፍ ኩላቶም ነቢያት ዝነገሮ ኩሉ ብዘይተረፍ ፈጸሞ። ማለት ኣምላኽ ኣቐዲሙ ብዛዕባ እዚ መሲሕ እዚ ኣብ ኢድ ዓመፅቲ ከም ዝወድቕ፣ ብዓመፅቲ ከም ዝቕተል ነጊሩ ነይሩ። ትንቢት ኢሳይያስ ምዕራፍ 53፣ መዝሙር ዳዊት ምዕራፍ 22፣ ዘካርያስ ምዕራፍ 12 ጥቕሲ 10። ሃገር ብምልእታ ነቲ መሲሕ ከም ትለዓሎን ከም ትቐትሎን ኣቐዲሙ ብኣፍ ነቢያቱ ገይሩ ተዛሪቡ ነይሩ እዩ። እቲ ክፉእ ግብሮምን ክፍኣቶምን ሲ ነቲ ኣምላኽ ኣቐዲሙ ብነቢያት ዝነገሮ እዮም ፈጺሞም። ብኽፍኣቶም ፈጸምቲ ትንቢት እዮም ኮይኖም። ግብረ ሃዋርያት ምዕራፍ 2 ጥቕሲ 23፣ እቲ ከምቲ ውዱእ ምኽሪ ኣምላኽ፣ ከምቲ ናይ ጥንቲ ፍልጠቱ ኣሕሊፎም ዝሃብዎ፣ ከምቲ ውዱእ ምኽሪ ኣምላኽ፣ እቲ ውዱእ ምኽሪ ኣምላኽ እዮም ገይሮም። እቲ ኣምላኽ ኣቐዲሙ ዝመደቦ ከም ዝገበሩ፣ እቲ ኣምላኽ ኣቐዲሙ ዝኣመሞ ብነቢያቱ ገይሩ ዝተዛረቦስ ፈጸምቲ ኮይኑ፣ ኣምላኽ ኣድሕነና። ፈጸምቲ ትንቢት ከይንኾን። ይሁዳ መፈጸሚ ትንቢት ይኾን። እቲ ዳዊት ተዛረቦ ኣቐዲሙ እዩ ኣብ ይሁዳ ተፈጺሙ። ነቲ ጽቡቕ ትንቢቱ፣ ነቲ ናይ በረኸት ነገር ክንገብር እምበር፣ ነቲ ካልእ ከይንኸውን እግዚኣብሔር ይሰውረና። ኣሜን። ስለዚ ነቲ ከምቲ ውዱእ ምኽሪ ኣምላኽ ኣቐዲሙ ዝመኸሮ ምኽሪ ኣምላኽ፣ ከምቲ ናይ ጥንቲ ፍልጠቱ ኣሕሊፎም ዝሃብዎ ወሲድኩም ብኢድቶም ሕጊ ዘይብሎም ኣህዛብ ሰቒልኩም ቀተልኩምዎ። ልክዕ ከምቲ ናይ ዘፍጥረት ምዕራፍ 50 ዘሎ ናይ ዮሴፍ ታሪኽ እዩ። ዮሴፍ እቶም ኣሕዋቱ እንታይ ገይሮም? ኣሳቕዮሞ። ኣሳቕዮሞ። ሕልሙ ምእንቲ ከይፍጸምሲ ክቐትልዎ ኩሉ ዝከኣሎም ገይሮም። ኣዋሪዶሞ፣ ጸሪፎሞ፣ ኣብ ጉድጓድ ደርብዮሞ። ክልምኖም ከሎ፣ በጃኹም ክብሎም ከሎ ኣይደንገጹሉን። ኣሕሊፎም ሂቦሞ። ሸይጦሞ። ንሳቶም ንኽፉኡ እዮም ሓሲቦም። እቲ ፍቓድ ኣምላኽ ግን ኣየኮላልፍዎን። ክፉኣት ሰባት ንፍቓድ ኣምላኽ ኣየኮላልፍዎን እዮም። ኣሜን። ሃሌሉያ። ዓመፅቲ ሰባት ንፍቓድ ኣምላኽ እኳ ደኣ ፋሲሊቴት ይገብርዎ። ነቲ ናይ ኣምላኽ ነገር ክገብሩ ሲ እቲ ክፍኣቶም ከይተረፈ እግዚኣብሔር ንፍቓዱ ይጥቀመሉ። እቶም ንኣምላኽ ዘፍቅሩ ከም ምኽሩ እተጸውዑ ኩሉ ንሰናይ ከም ዝድግፎም ንፈልጥ ኢና። እቲ ክፉእ ከይተረፈስ ንፍቓድ ኣምላኽ መፈጸሚ ከም ዝገብሮ ኢና። ኣሜን። ሃሌሉያ። እቲ ክፍኣቶም ናይ ኣይሁዳውያንሲ እቲ ፍቓድ ኣምላኽ ክኸውን ተጠቒሙሉ እግዚኣብሔር። ልክዕ ኣብ ዮሴፍ ድማ ከምኡ ኢሉ። ዮሴፍ ድማ ሓጢኣቶም ተፈሊጥዎም ኣቦኦም ምስ ሞተ ክቐትለና እዩ፣ ሕጅስ ሕነ ክፈድየና እዩ ምስ በሉ ምሂዞም ማለት እዩ። ጥበብ ገይሮም ከይሞተ ከሎ ኣቦና ኢሎም ሓደራኻ ኢሉካ እዩ ኢሎም ከይቀትሎም ፈሪሖም። ድሓር ዮሴፍ ዝበሎም ንስኻትኩም ንኽፉአይ ሓሰብኩም። እታ ክፍኣቶም ኣብኣ ከለዉ ይነጊሩ። ንስኹም ክፉእ ኢኹም ዝገበርኩም፣ ንኽፍኣት ኢኹም ሓሲብኩሞ። እግዚኣብሔር ግና ከምቲ ሎሚ ኮይኑዎ ዘሎ ክገብር ብዙሕ ህዝቢ ምእንቲ ከድሕን ንጽቡቐይ ሓሰበ። ስለዚ ክፉኣት ሰባት ሓንሳ ሓንሳ ከይፈለጡ ንጽቡቕካ ይሰርሑ ማለት እዩ። ሰይጣን ከይፈለጠስ እንታይ ይገብር? ዘፍርስ ዘሎ መሲልዎ ሲ ንጽቡቕካ ይሰርሕ። ኣምላኽ በዓል ስልጣን ስለ ዝኾነ ማለት እዩ። ኣሜን። ሰይጣን እውን ኣብ ትሕቲ ቁጽጽር ኣምላኽ ስለ ዝኾነ። ስለዚ ዓመፅቲ እውን ኣብ ትሕቲ ቁጽጽር ኣምላኽ እዩ። ነቲ ናትካ እግዚኣብሔር ዝኣመመልካ ክትበጽሕ ሲ፣ ሰራሕተኛታት ኮንቶም ክፋል። ኣብቲ ኣምላኽ ዝኣመመልካ ክትበጽሕ ሲ ታዕታዕ ግበሩ በቃ። ከምኣ እንተ ዘይትገብሩ እኳ ኣብዚኣ ኣይምበጻሕኩን ትብል ድሓር። እቲ ክፉእ እንተ ዘይትገብሩ ንሲ ኣብዚኣ ኣይምበጻሕኩን። ሓደ ኻ ከምኡ ኢለን ዝሓለፈ ግዜ እዚኣቶም ኢለን ክፉእ እኮ እዮም ገይሮም ግን በቲ ሓደ ወገን ከዓሲ ገንዘብ ኣኪበ ክፉእ ስለ ዝገበሩኒ ሲ ንዓኦም ኣንጻር ክኸይድ ክብል ሲ ገንዘብ ብዙሕ ገንዘብ ኣኪበ ኢሉ። እሶም ክፉእ እዮም ሓሲቦም ክፉእ እዮም ገይሮም ኣነ ግን ብዙሕ ገንዘብ ገይረ ኢሉ። ሓንሳ ሓንሳ ሰባት ይደፍኡኻ ማለት እዩ። እቶም ክፉኣት ሲ ናብቲ ጽቡቕካ ይደፍኡኻ። ኣሜሪካ ክመፁ ዘይሓሰቡ ክንደይ ክፉኣት ምስ ደፍእዎም ኣሜሪካ ዝመፁ ኣለዉ። ኣይ እንኳዕ መጻእኹ እስኻትኩም ንኽፉእ ሓሲብኩም ኣምላኽ ግና ጽቡቕ ይገበሩ። ስለዚ ክፉኣት ሰባት ናይ ኣምላኽ ፍቓድ ኣየኮላልፍዎን እዮም። ኣየኮላልፍዎን። ስለዚ ኢየሱስ ክርስቶስ ምእንቲ ሓጢኣት ዓለም ሓሳረ መከራ ክረክብ ፍቓድ ኣምላኽ እዩ። ብዘይ ምፍሳስ ደም ሕድገት ሓጢኣት ከም ዘይርከብ እውን ኣቐዲሙ ተነጊሩ ነይሩ እዩ። ስለዚ ኢየሱስ ክመውት ግድ እዩ። ዓመፅቲ ከዓ ክህልዉ ኣለዎም ክቐትልዎ። ደሙ ከፍስሱ ዝኽእሉ ከመይ ሰባት እዮም? ሕያዎት ሰባት ደም ከፍስሱ፣ ጥዑያት ሰባት ፍርሃት ኣምላኽ ዘለዎም ደም ከፍስሱ ይክእሉን እዮም። ክቐትሉ ይክእሉን እዮም። ዓመፅቲ ክህልዉ ኣለዎም። እቶም ዓመፅቲ ከዓ ነቲ ፍቓድ ኣምላኽ ገይሮም። ሃዋርያ ጴጥሮስ በዚ ሓሙሽተ ዝጠቐሶ ሽም ናይ የሱስ ክርስቶስ ገይሩ ባርያ፣ የሱስ፣ ቅዱስን ጻድቕን፣ ራእሲ ህይወት፣ ክርስቶስ ኢሉ እቲ እተሰቕለ ሰብኣይ እቲ መሲሕ ካብ ኣምላኽ ንምድሓን ተላእከ ከም ዝኾነ ኣነጺሩ ኣሎ። ብኡ ኣቢሉ በቲ ኣብቲ መሲሕ ዝገበርዎ በደል ድማ ዓመፅትን በደልትን ምዃኖም ኣፍሊጥዎም። ምስ ናይዚ ኩሉ ግና ብንስሓ ተመሊሶም ከም መሲሖም እንተተቐቢሎሞ ምሕረት ካብ ኣምላኽ ከም ዝረኽቡ የበስሮም። ሃዋርያ ጴጥሮስ ልክዕ ከምቲ ኣብ ቀዳማይ ስብከቱ ዝገበሮ ቅድም በደሎም እዩ ኣፍሊጥዎም። ንሳቶም በደሎም ተፈሊጥዎም ኣቱም ኣሕዋትና እንታይ እሞ ንግበር ምስ በሉ ድማ እቲ መገዲ ምድሓን እቲ ምሕረት ካብ ኣምላኽ ዝረኽብሉ መገዲ ሓቢርዎም። እዚ ድማ ሕጂ ንዓና ንወንጌላውያን ዝኾንና ወንጌል መንግስቲ ኣምላኽ ክንነግር ከሎና ከመይ ጌርና ክንነግር ከም ዘሎና ኣብነትን መንገድን ዝኾነና እዩ። ቅድም ሰባት ሓጢኣተኛታት ምዃኖምን ናይ ሓጢኣት መቕጻዕቲ ድማ ሞትን ስቓይን ከም ዝኾነን ምስ ፈለጡ ድሕሪኡ ሕድገት ሓጢኣት ብምእማን የሱስ ክርስቶስ ከም ዝርከብ እዚ ብስራት እዚ ክንገሩ ዘለዎ። በደልቲ ሓጢኣተኛታት ምዃኖም ከይኣመኑ የሱስ ተቐበሉ ክድሕኑ እንተበልናዮም ግና ካብ ምንታይ ከም ዝድሕኑ ስለ ዘይፈልጡ ከይተረድኦም ብሃሰሰ ለባም እዮም ዝኸዱ። ስለዚ ሰላም ክትረክብ የሱስ ተቐበል ጥራይ እንተኢልናዮ እቲ ምድሓን ክረኽቦ ኣይክእልን። የሱስ ሰብ ዝቕበል ሰላም ክረክብ ኣይኮነን። ካብ ሓጢኣትን ሓጢኣት ካብ ዘስዕቦ ፍርድን ክመልቕ እዩ። ክድሕን፣ ምድሓን ማለት ክድሕን፣ ካብ ሲኦል ክድሕን፣ ካብ ገሃነመ እሳት ክድሕን፣ ካብ ቁጥዓ ኣምላኽ ክድሕን፣ ካብ ፍርዲ ክድሕን፣ ካብ ሓጢኣት ክፍታሕ፣ ክጸድቕ እዩ ንየሱስ ክርስቶስ ክቕበል። ተቐበል ክንብሎ ከለናስ ካብ ሓጢኣት ክወፅእ እዩ፣ ካብ ሲኦል ክወፅእ እዩ። ዓለም ክጥዕሞ ኣይኮነን። ሰላም ክረክብ ኩሉ ክሰልጠሉ ብዛ ምድሪ ኣይኮነን። ተወሳኺ እሱ። ተወሳኺ እግዚኣብሔር ብምሕረቱን ብጸጉኡን ዝገብሮ እዩ። እንተዘይመፀ እውን፣ it's okay፣ ኣብ ዓለም ኢና ዘለና፣ ብዙሕ ዓይነት ኢና ንሓልፍ። እቲ ቀንዲ ግና ሰብ ሓጢኣተኛ ምዃኑ ቅድም ክፈልጥ ክኽእል ኣለዎ። ሃዋርያ ጴጥሮስ ክሰብኽ ከሎ ቅድም ሓጢኣቶም ይፍሊጥዎም። ሓጢኣቶም ምስ ኣፍለጦም፣ በደልቲ ምዃኖም ምስ ፈለጡ፣ "ኣቱም ኣሕዋትና እንታይ ኢና እሞ ንገብሮ?" እዩ። ድሕሪኡ እዩ እቲ ሶሉሽን መፅኡ። እቲ መፍትሒ ድሕሪኡ እዩ ነይሩ። ኣሜን። ስለዚ ወንጌል ክንሰብኽ ከለና ሰባት ሓጢኣተኛታት ምዃኖም ክኣምኑ፣ ክርትዑ ኢና ክንጽዕር ዘለና። ክፈርሁ፣ እንተ ሞይተስ ኣበየ ክኸይድ ኢሎም ክፈርሁ ኣለዎም። ከይፈርሁ፣ ከይሰንበዱ፣ እቲ ዝመጽእ ፍርዲ ኣምላኽ ከየፍርሆም ንምድሓን ኣይደልይዎን እዮም። ተደዓዒሶም ክነብሩ ይኽእሉ እዮም። ተደዓዒስካ ምንባር ኣሎ። ክርስትያን ተባሂሉ ተደዓዒሱ ዝነብር ናይ ብሓቂ ሪፐንታንስ ከይገበረ፣ ንስሓ ናይ ብሓቂ ከይገበረ፣ ካብ ሓጢኣት ከይተመልሰ ዝነብር ብዙሕ፣ እግዚኣብሔር ይሰውረና። ስለዚ በደልቲ ሓጢኣተኛታት ምዃኖም ከይኣመኑ የሱስ ተቐበሉ ክድሕኑ እንተበልናዮም ግና ካብ ምንታይ ከም ዝድሕኑ ስለ ዘይፈልጡ ከይተረድኦም ብሃሳሰ ለባም። ስለዚ ቅድም ንስሓ ካብ ሓጢኣቶም፣ ድሕሪኡ ድማ እምነት በቲ ስለ ሓጢኣቶም ሞት በጃነት ዝሞተን ዝተንስአን መድሓኒናን ጎይታናን የሱስ ክርስቶስ ክህልዎም ኢና ክንገብሮም ከነረድኦም ዘለና ማለት እዩ። ስለዚ እቲ ቀዳማይ ስብከት ክኸውን ዘለዎ እንታይ እዩ? ንስሓ። ስብከትና እንታይ ክኸውን ዘለዎ? ንስሓ። ከምኡ ገይሩ ጴጥሮስ ሕጂ ኣብ ምዕራፍ 3 ጥቕሲ 19 እንድሕር ወሪድና፣ እታ ድሕሪኣ ዘላ ጥቕሲ እንድሕር ኬድና፣ "እምበኣር ስኻ ሓጢኣትኩም ምእንቲ ክሕደገልኩምን ካብ ገጽ እግዚኣብሔር ከኣ ዘመን ዕረፍቲ ምእንቲ ክመጸልኩም፣ ነቲ ቅድም ንኣኻትኩም እተሓርየ ክርስቶስ ከኣ ምእንቲ ክሰደልኩም ተነስሑን ተመለሱን። ክሳዕ እቲ ኣምላኽ ካብ ጥንቲ ብኣፍ ቅዱሳን ነቢያት እተዛረቦ ዘመን ምቕናዕ ኩሉ ሰማይ ንየሱስ ክትቅበሎ ይግባእ። ሙሴ ድማ እግዚኣብሔር ኣምላኽኩም ከምዚ ኸማይ ዝበለ ነቢይ ካብ ኣሕዋትኩም ከተንስኣልኩም እዩ እሞ፣ ንሱ ዝብለኩም ዘበለ ኩሉ ስምዑ። ክኸውን ከኣ እዩ ነቲ ነቢይቲ ዘይትሰምዕ ዘበለት ነፍሲ ካብ ህዝባ ክትምንቆስ እያ" በለ። ኩላቶም ነቢያት ድማ ካብ ሳሙኤል ሒዞም ክሳዕ እቶም ብድሕሪኦም እተዛረቡ ኩላቶም እዘን መዓልታት እዚኣተን እዮም ዘበሰሩ። ንስኻትኩም ውሉድ ነቢያትን ውሉድ ኣምላኽ ንኣብርሃም፣ ኩሎም ኣሕዛብ ምድሪ ብዘርእኻ ክባረኹ እዮም ኢሉ ምስ ኣቦታትና ዝኣተዎ ኪዳን ኢኹም። ኣምላኽ ንነፍሲ ወከፍኩም ካብ ክፍኣቱ እናመለሰ ምእንቲ ክባርኸኩምሲ ንወዱ ኣተንሲኡ ቅድሚ ኩሉ ንኣባኻትኩም ለኣኾ። ሕጂ እንታይ ዝብል ዘሎ? እቲ ንኣብርሃም ተዋህበ፣ ብኺዳን ተዋህበ በረኸት ወረስቱ ክንከውን እንተ ደኣ ኮይንና፣ ወረስቱ ክትኮኑ እንተ ደኣ ኮንኩምሲ ተነስሑን ተመለሱ ኢሉ ካብ ሓጢኣቶም ክንስሑ ይነግሮም። ንስሓ ክንርኢ ከለና እግዚኣብሔር ኣብ ታሪኽ ደቂ እስራኤል ብዙሕ ግዜን ብዝተፈላለየ መገድን ገይሩ ነቢያት እንዳለኣኸ ሓጥኣን ካብ ሓጢኣቶም ብንስሓ ክምለሱ ጻውዒት ከም ዘቕረበ መጽሓፍ ቅዱስ የዘንትወልና እዩ። መልእኽቲ ናይ መጽሓፍ ቅዱስ ካብ ብሉይ ኪዳን ኣትሒዝና እንተርኢናዮ እንታይ እዩ? ተነስሑን ተመለሱን። እስኪ ከምኡ ንበል፣ ተነስሑን፣ ተነስሑን፣ ተነስሑን ተመለሱን። ተነስሑን ተመለሱን። ንኣብነት ኣምላኽ ብነቢ ኤርምያስ ገይሩ ንደቂ እስራኤል ካብ ጽልመቶም ክምለሱ ጻውዒት ከቕርብ ከሎ ኣብ ኤርምያስ ምዕራፍ 8 ጥቕሲ 4ን 5ን ከምዚ ይብል፣ "እግዚኣብሔር ከምዚ ይብል ኣሎ ኢልካ ድማ ንገሮም፣ ዝወደቐስ ኣይትንስእን ዶ? መገዲ እተጋገየ ኸ ኣይምለስን ዶ እዩ? ስለምንታይ ደኣ እዚ ህዝቢ ኢየሩሳሌም ብናይ ሓዋሩ ጽልመት ዝጠልም? ኣብ ተንኮል ይጸንዑ፣ ምምላስ እውን ይኣብዩ። ዝወደቐስ ኣይትንስእን ዶ? መገዲ ዝተጋገየስ ኣይምለስን ዶ?" ስለዚ ኤርምያስ ተመለሱ እናበለ ይሰብኽ ከም ዝነበረ ትንቢት ኤርምያስ ክንሪኦ ንኽእል ኢና። ሕዝቅኤል እውን ኣብ ምዕራፍ 14 ጥቕሲ 6፣ "ስለዚ ንቤት እስራኤል በሎም፣ እግዚኣብሔር ኣምላኽ ከምዚ ይብል ኣሎ፣ ተመለሱ፣ ካብ ጣዖታትኩም ተመለሱ፣ ካብ ኩሉ ጽያፍኩም ከኣ ገጽኩም ምለሱ" ይብል። ኣብ ካልኣይ ነገስት ሳማራይዝ ገይሩ ኣብ ምዕራፍ 17 ናይ ነቢያት መልእኽቲ፣ ነቢያት መልእኽቶም እንታይ ከም ዝኾነ ክነግር ከሎ፣ ነቢያት እንታይ መልእኽቶም? ተመለሱ፣ ተነስሑ። እቲ መልእኽቶም እዚኣ እያ፣ እታ ቀዳመይቲ መልእኽቶም። ክዛረብ ከሎ ሕጂ ብ17 ቀዳማይ ነገስ፣ ካልኣይ ነገስ፣ እግዚኣብሔር ግና ንእስራኤልን ንይሁዳን ብኹሎም ነቢያት፣ ብኹሎም ረኣይቲ ገይሩ፣ ካብ ክፉእ መገድኹም ተመለሱ፣ ከምቲ ኣቦታትኩም ዝኣዘዝኩምዎ፣ ነቦታትኩም ዝኣዘዝክዎም ባሮተይ ነቢያት ገይረ ድማ ዝሰደድኩልኩም ኩሉ ሕጊ ትእዛዛተይን ሕጋጋተይን ሓልዉ ኢሉ መስከረሎም። ተመለሱ። ስለዚ እቲ ቀዳማይ ሓላፍነት ኣገልግሎት ነቢያት ኣፍ ኣምላኽ ኮይኖም፣ እቲ ህዝቢ ካብ ሓጢኣቱ ብንስሓ ምእንቲ ክምለስ፣ ካብ ሓጢኣትኩም ተመለሱ እናበሉ ነቲ ህዝቢ ጻውዒት ኣምላኽ ከቕርቡ እዩ። እግዚኣብሔር ኣምላኽ ኣብ ብሉይ ኪዳን ንእስራኤል ብነቢያቱ ገይሩ ካብ ሓጢኣቶም ብንስሓ ክምለሱ ምዒድዎም ክንሱ፣ ንሳቶም ግና ነቶም ዝለኣኽዎም ነቢያት ኣይሰምዕዎምን ኣይተቐበልዎምን። በዚ ምኽንያት ድማ ካብ ኣምላኽ ዘስካሕክሕን ዘስደምምን ዘይተኣደነን መቕጻዕቲ ወሪድዎም እዩ። ኣምላኽ ብዘሪ ዘይምንስሖምን ዘይምምላሶምን ናብ ንሕስያ ዘይብሎምን ጨካናትን ጸላእቶም እዩ ንምርኮ ኣሕሊፉ ሂብዎም። ኣብ ብሉይ ኪዳን ከምኡ ምስ ረኣና፣ ኣብ ሓድሽ ኪዳን ምልስ ኢልና እንተርኢና፣ ሓድሽ ኪዳን ከኣ ዮሃንስ መጥመቕ መጀመርያ ክመጽእ ከሎ ማለት እዩ። እንታይ ኢሉ ከም ዝሰበኸ ክንሪኦ ከለና፣ ናይ ዮሃንስ መጥመቕ፣ በቲ ወርሓቲ ዮሃንስ መጥመቕ መንግስተ ሰማያት ቀሪባ ኣላ እሞ ተነስሑ ኢሉ እናሰበኸ ናብ በረኻ ይሁዳ መጸ ይብሎ። ክጅምር ከሎ ዮሃንስ እንታይ ኢሉ ጀሚሩ? ተነስሑ። ድሕሪኡ ድማ ጎይታናን መድሓኒናን የሱስ ክርስቶስ መጸ። የሱስ ካብኡ ንነጆ ኣብ ራብዓይ ምዕራፍ ሉቃስ ተሪእና፣ መንግስተ ሰማያት ቀሪባ ኣላ እሞ ተነስሑ እናበለ ክሰብኽ ጀመረ። ዮሃንስ እንታይ ሰቢኹ? ንስሓ። የሱስ ክርስቶስ እንታይ ሰቢኹ? ንስሓ። ድሕሪኡ ድማ ሃዋርያት እቲ ቀዳማይ ሓላፍነቶም ከምቲ ናይ ብሉይ ኪዳን ነቢያት ከም ጎይታናን መድሓኒናን የሱስ ክርስቶስን ከም ዮሃንስ መጥመቕን ዝገበርዎ ንስሓ ክሰብኩ ከለዉ ኢና ንሪኦ። ሃዋርያ ጴጥሮስ ከምዚ ኢሉ ኣብ ካልኣይ ምዕራፍ፣ ተነስሑ፣ ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ ከኣ ክትቅበሉ ኢኹም ኢሉ ከም ዝሰበኸ ጴጥሮስ ንርኢ። ሃዋርያ ጳውሎስ ከኣ ኣብቲ ጸብጻብ ዝሃቦ ብዛዕባ ህይወቱ ኣብ ግብሪ ሃዋርያት ምዕራፍ 20፣ ንኣይሁድን ንጽርኣውያንን ብንስሓ ናብ ኣምላኽ ክምለሱ ብጎይታና የሱስ ክርስቶስ ከኣ ክኣምኑ እናመስከርኩ፣ ዝጠቅም ዘበለ እናሰበኽኩልኩም፣ ኣብ ዋዕላ ኮነ ኣብ ቤት ኮነ ምምሃርኩም ከቶ ኣየኮርኩ። ሃዋርያ ጳውሎስ እውን እታ ዝሰበኻ ክዛረብ ከሎ እንታይ እዩ? ብንስሓ ክምለሱ ብየሱስ ክርስቶስ ከኣ ክኣምኑ ከም ሰበኸ። ኣብ ኣግሪጳ ምስ ቀረበ፣ ንጉስ ኣግሪጳ ምስ ቀረበ ተኸሲሱ ብዛዕባ ህይወቱ ክመጻረ ከሎ ሃዋርያ ጳውሎስ ንንጉስ ኣግሪጳ ከምዚ ኢልዎ፣ ወንጉስ ኣግሪጳ፣ ምእንቲ እዚ ንንስሓ ዝግባእ ግብሪ እናገበሩ ክንስሑ ናብ ኣምላኽ ክምለሱ፣ ቅድም ኣብ ደማስቆ፣ ድሕሪኡ ኣብ የሩሳሌም፣ ደሓር ከኣ ኣብ ኩላ ይሁዳ ንዝነብሩ ነህዛብ ብስራት ኣበሰርኩ እምበር፣ ነቲ ሰማያዊ ራእይስ ኣይኣበኽዎን። ሰማያዊ ራእይ ዝተቐበሎ ጳውሎስ እንታይ ክገብር እዩ? ንኹሎም ንኣይሁዳውያንን ንኣህዛብን ንስሓ፣ ብንስሓ ናብ ኣምላኽ ክምለሱ ክሰብኽ እሱ ኢልኒ እሞ ንሳ ኸኣ እየ ገይረ ኢሉ ኣብ ቅድሚ ንጉስ ክዛረብ ከሎ ንሪኦ። ኣብኡ እንተንቢብና ኣብ 26 ግብረ ሃዋርያት ብዙሕ ዘረባ ምስ ተዛረበ፣ ኣንታ ጳውሎስ፣ እዚ ብዙሕ ትምህርትኻሲ ናብ ጽላለ ኣድሂቡልካ፣ ተጸሊልካ ኢኻ እምበር፣ እቲ ፍልጠት ምብዛሕሲ ኣጸሊሉካ እዩ። ኣይተጸለልኩን ንጉስ ኣግሪጳ፣ ጽላለ የብለይን። ኣነ ኩሎም ክንስሑ ብዘይካ እዛ መቑሐይ፣ ኣብዛ መቑሕ እዚኣ ከምዚኣ ከይኣትዉ እምበር፣ እቲ ወንጌል ነጊረስ ኩሎም ክንስሑ፣ ንስኻ እንተኾነ ንጉስ ኣግሪጳ፣ ኣይሁዳውያን እንተኾኑ ኣህዛብ እንተኾኑ ክምለሱ ናብ ኣምላኽ፣ ካብ ሓጢኣቶም ክምለሱ ብንስሓ፣ እዚኣ ክነግርሲ ቅንኣተይ እያ፣ እዚኣ እያ መልእኽተይ ኢሉ ክምጉት ከሎ ንሪኦ ሃዋርያ ጳውሎስ። ስለዚ ኣብዚ ሒዝናዮ ዘሎና ክፍሊ በጺሕናዮ ዘለና ድማ ሃዋርያ ጴጥሮስ ስብከቱ ክዛዝም ከሎ ነቶም ሰማዕቱ ናብ ንስሓ ክጽውዖም ከሎ ኢና ንርኢ። እቲ ሜይን ጎል፣ እቲ ኦብጀክቲቭ ናይ ስብከት እንታይ እዩ ነይሩ እንተበልና፣ እቶም ሰባት ሲ ካብ መገዲ ጥፍኣት ተመሊሶም ናብ ኣምላኽ ክመጹ፣ ነቲ ንምድሓኖም ኣምላኽ ዝለኣኸሎም መድሓኒ ብዓመፅ ስለ ዝቐተልዎ፣ ኣንጻር ፍቓድ ኣምላኽ ብምኻዶም በደለኛታት ስለ ዝኾኑ፣ ካብ ዓመጾም ክምለሱን ክንስሑን እዩ ሃዋርያ ጴጥሮስ ጻውዒት ክቕርበሎም ንዕዘብ። በዚ ድማ ምንም እኳ እቲ በደሎም ዝተዓዛዘረ እንተኾነ፣ ገና ኣብ ኣምላኽ ተስፋ ምድሓን ከም ዘለዎም እዩ ዘበስሮም ዘሎ። ብንስሓ እንተተመልሱስ፣ እቲ ንኣብርሃም ዘተስፈዎ በረኸት ተማቐልቲ ከም ዝኾኑ እዩ ዝሕብሮም። ከምዚ ይብሎም፣ እምበኣርስኸ ሓጢኣትኩም ምእንቲ ክሕደገልኩም፣ ካብ ገጽ እግዚኣብሔር ከኣ ዘመን ዕረፍቲ ክመጸኩም፣ ሓጢኣትኩም ክሕደገልኩም፣ ናይ ኣብርሃም በረኸት ከኣ ክመጸልኩም፣ ናይ ዘለኣለም ህይወት ምእንቲ ክትረኽቡ፣ ዘመን ዕረፍቲ ምእንቲ ክኾነልኩም፣ ነቲ ቅድም ንኣኻትኩም ተሓርየ ክርስቶስ ምእንቲ ክልእኸልኩም ተነስሑ፣ ተመለሱ። ተነስሑ፣ ተመለሱ። ክልቲኡ ቃል ብሓንሳእ እዩ ገይሩ። ንስሓ ዝብል ቃል ረዚን ቃል። ንስሓ ዝብል ቃል ካብቲ ሜታኖያ ዝብል ናይ ግሪክ ቃል ዝተተርጎመ እዩ። ሜታኖያ ከዓ ዓሚቕ ትርጉም ኣለዎ። ክትርጎም ከሎ ድማ ካብ ዓሚቕ ርትዕን ጣዕሳን ዝነቐለ ምልዋጥ ሓሳብን ምልዋጥ ኣካይዳን ምልዋጥ ባህሪን ዘጠቓለለ እዩ። ንስሓ ልዕሊ ሓጢኣተይ ሕደገለይ እዩ። ሃዋርያ ጴጥሮስ ነቲ ተነስሑ ዝብል ቃል ተመለሱ ዝብል ቃል ገይሩ ከትርሮ ከሎ ንርኢ። ተመለሱ ዝብል ቃል ድማ ኤፔስትሮፎ ካብ ዝብል ናይ ግሪክ ቃል ዝተተርጎመ እዩ። ተመለሱ ዝብል ገጽካ እንታይ ምግባር? ከምዚ ኢልካ ጸኒሕካስ ከምዚ ምምላስ፣ ወይ ከምዚ ኢልካ ጸኒሕካ ምቕያር። ተመለስ። ገጽካ ንኣምላኽ ከይሃብካዮ ጸኒሕካስ ገጽካ ናብ ኣምላኽ ምምላስ ከም ዝኾነ ኢና ንርኢ። ናብ ኣምላኽ ምምላስ፣ ሓጢኣትካ ሓዲግካ ናብ ኣምላኽ ምምላስ ዘመልክት ቃል እዩ። ኣብ ሓድሽ ኪዳን እዚ ቃል እዚ ኣዝዩ ዝውቱር እዩ። ሰባት ገጾም ናብ ኣምላኽ ክመልሱ ዝጽውዕ ቃል ድማ እዩ። ኣብ ሉቃስ ምዕራፍ 1 ክንርኢ ከለና፣ ካብ ጥቕሲ 16ን 17፣ ንብዙሓት ካብ ደቂ እስራኤል እውን ናብ እግዚኣብሔር ኣምላኾም ክመልሶም እዩ። መን? ዮሃንስ። ዘካርያስ ክዛረብ ከሎ ብመንፈስ ነዲዱ፣ መንፈስ ወሪድዎ፣ እንታይ ከም ዝኸውን እቲ ህፃን ክዛረብ ከሎ፣ እዚ ህፃን እዚ ንብዙሓት ካብ ደቂ እስራኤል ናብ እግዚኣብሔር ክመልሶም እዩ። ኤፐስትሮፎስ፣ ክምለሱ እዮም፣ ገጾም ናብ ኣምላኽ ክገብሩ እዮም። ንሱ ብቑዕ ህዝቢ ንእግዚኣብሔር ከዳሉ፣ ልቢ ኣቦታት ናብ ውሉድ፣ ንዘይእዙዛት ድማ ናብ ጥበብ ጻድቃን ክመልስ፣ ብመንፈስ ኤልያስን ብሓይሉን ቀቅድሚኡ ክኸይድ እዩ ኢሉ መልእኽቲ ናይ ዮሃንስ ምምላስ ነቲ ህዝቢ ናብ ኣምላኽ ብንስሓ ክመጽእ ናብ እግዚኣብሔር ከም ዝኾነ ይዛረብ። ኣብ ግብሪ ሃዋርያት እንተርኢና 9ይ ምዕራፍ፣ ጳውሎስ ድማ ኣብ ልዳን ኣብ ሳሮንን ዝነብሩ ዓድታት እየን፣ ልዳን ሳሮንን ዝነብሩ ኩላቶም ከኣ ነዚ ሪኦም ናብ ጎይታ ተመልሱ ይብለና። መገዶም ከም ዝቐየሩ፣ ካብ ንጣዖታት ምምላኽ ገዲፎምሲ ደድሕሪ ጎይታ ምስዓብ ከም ዝጀመሩ፣ ከም እተመልሱ። ንስሓ ማለት ምምላስ ማለት እዩ። እቲ ቀደም ትገብሮ ዝነበርካ ሓዲግካሲ ሕጂ ግና ተመሊስካ ካብኡ እቲ ኣምላኽ ዝደልዮ ምግባር ብመገዲ እግዚኣብሔር ምምላስ እዩ። ኣብ ምዕራፍ 11 ግብሪ ሃዋርያት ከኣ ኢድ እግዚኣብሔር ምሳታቶም ነበረት፣ ብዙሓት ዝቑጽሮም ሰብ ድማ ኣሚኖም ናብ ጎይታ ተመልሱ። ኣብ ምዕራፍ 14 ድማ እናበሉ፣ ኣቱም ሰብ ንምንታይ እዚ ነገር ትገብሩ? ንሕና ድማ ከማኻትኩም ዝፍጥረትና ሰብ ኢና። ተኣምራት ምስ ገበሩ መስዋዕቲ ከቕርቡሎም ደልዮም ማለት እዩ ንጳውሎስን ንሲላስን። ንዓና ኣይትረኣዩ፣ ንሕና ከማኹም ሰብ ኢና። ከማኻትኩም ዝፍጥረትና ሰብ ኢና። ካብዚ ኸንቱ ነገር ናብቲ ሰማይን ምድርን ባሕርን ኣባታቶም ዘለዉ ኩሎም ዝፈጠረ ህያው ኣምላኽ ክትምለሱ ነበስረኩም ኣሎና። ኣብ ምዕራፍ 15፣ እምበኣርከስ ንኣይ ከም ዝረኣየኒ ነቶም ካብ ኣህዛብ ናብ ኣምላኽ ዝምለሱ ዘለዉ ኣይነኽብደሎም። እቲ ቀዳማይ ሃዋርያዊ ጉባኤ ኣብ ምዕራፍ 14 ግብሪ ሃዋርያት ምስ ኮነ፣ እንታይ ክንበልዕ ዶ፣ ሕሉቕ ክንበልዕ ዶ፣ ክግዘሩ ዶ ኣለዎም ክርስትያናት ዝብል ምስ መጸ፣ እዚ ኩሉ ኣየድልዮምን እዩ። ናብ ኣምላኽ ዝምለሱ ዘለዉስ ናብ ኣምላኽ ምምላስ ጥራይ ዘድልዮም እምበር ካልእ ሕጊ ኣይንጽዓኖም ኢሎም ክዛረቡ ከለዉ ንርኢ። ኣብ ምዕራፍ 26 ጥቕሲ 18፣ ንኣይ ብምእማን ከኣ ሕድገት ሓጢኣትን ርስቲ ምስ ቅዱሳንን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱ፣ ኣዒንቶም ክትከፍተሎም እልእከካ ኣለኹ ኢሉኒ ኢሉ ሃዋርያ ጳውሎስ ይዛረብ ከም መጽሓፍ። ኣብ ቅድሚ ኣግሪጳ ምስ ቀረበ እውን፣ "ወንጉስ ኣግሪጳ፣ ምእንቲ እዚ ንስሓ ዝግባእ ግብሪ እናገበሩ ክንስሑ ናብ ኣምላኽ ክምለሱ፣ ቅድም ኣብ ደማስቆ፣ ድሓር ከኣ ኣብ የሩሳሌም እናሰበኹ ከም ዝመጻእኩ፣ ኣብ ቀዳማይ ቆሮንቶስ እውን፣ ኣብ ካልኣይ ቆሮንቶስ ክሳዕ ሎሚ ንሙሴ እናንበብዎ፣ እቲ መጋረጃ ኣብ ልቦም ዝርጉሕ እዩ። ናብ ጎይታ ምስ ተመልሱ ግና እቲ መጋረጃ ክቕንጠጥ እዩ።" ስለዚ ምምላስ ንስሓ ከም ዝኾነ እቲ ቀዳማይ ስብከት ናይ ሃዋርያት ንርኢ ኣለና። ብዙሕ ቃላት፣ ብዙሕ ከነንብብ ንኽእል ኢና። ኣብ ተሰሎንቄ ከምኡ ተጻሒፉ ኣሎ፣ ኣብ ቀዳማይ ጴጥሮስ፣ ኣብ ሉቃስ ክንርኢ ከለና፣ እቲ መልእኽቲ ናይ ወንጌል ተመለሱ፣ ተነስሑ ካብ ሓጢኣትኩም ዝብል ከም ዝኾነ ቃል ኣምላኽ ይነግረና። ስለዚ ንስሓ ምምላስ ስነ ኣእምሮኣዊ ለውጢ ጥራይ ዘይኮነ ዘመልክት፣ ወይ ከኣ ብሓሳብካ ምልዋጥ ኣብ ሓሳብ ጥራይ ዝፍጸም ነገር ኣይኮነን። ምልዋጥ ባህሪ፣ ምልዋጥ ኣካይዳ፣ ምልዋጥ ግብሪ ዘሰንዮ ከም ዝኾነ ቃል ኣምላኽ ይምህረና ኣሎ። ክብሪ ንኣምላኽ ይኹን። ኣብታ ትመጽእ ካብዚኣ ክንቅጽላ ኢና፣ ሰዓትና ኣኺላ ስለ ዝኾነ። ክብሪ ንኣምላኽ ይኹን። ስለዚ እቶም ሃዋርያት ዝሰበኽዎ ስብከት እንታይ ከም ዝኾነ ርኢናዮ ኣለና። ሕጂ እውን ኣይልወጥን እዩ። ኣብ ዝኾነ ቤተ ክርስቲያን ሕጂ እንታይ ዝስማዕ ዘሎ ስብከት? ስብከት ንስሓ። ንስሓ ኣይስበኽን እዩ ዘሎ። ስለዚ እንታይ ኮይንና ኣለና ማለት እዩ? ወፂእና ዶ ኣለና? ወፂእና። ዮሃንስ መጥምቕ ንስሓ ሰቢኹ። የሱስ ክርስቶስ ባዕሉ እንታይ ሰቢኹ? ንስሓ ሰቢኹ። ሃዋርያት እንታይ ሰቢኹም? ንስሓ ሰቢኹም። ብዛዕባ ሓጢኣት ዝዛረብ ሎም ብዙሕ የለን። ስለዚ መጽሓፍ ቅዱስ ክንምርምሮ ከለና ግን እቲ ስብከት ናይ ሃዋርያትን ኩሉ መጽሓፍ ቅዱስ ዝተገብረ ስብከት ተነስሑን ሓጢኣትኩም ሕደጉ። ሓጢኣትኩም ሕደጉ። ሕጂ ግን ከም ናይ ብሉይ ኪዳን ሰብ ምስ ሓጢኣት ከሎ ጥራይ ሽፍንፍን ፍንፍን ኣቢልካ ሪፐንታንስ ዘይብሉ ብላዕሊ ጥራይ፣ ከምዚ ማስክ ዲና ንብሎ? እንታይ ኢና ንብሎ? ማስክ፣ ማስኬራታ ኢና ንብሎ። ናይ ጥልያን ማስኬራታ። ማስኬራታ ጥራይ ይገብር ከይህሉ መሰረታዊ ዝኾነ ለውጢ፣ ንስሓ መሰረታዊ ዝኾነ ለውጢ ኣብ ኣእምሮ፣ ኣተሓሳስባ፣ ኣብ ልቢ፣ ኣብ ውሽጢ መሰረታዊ ዝኾነ ለውጢ፣ ካብ ስሩ ዝኾነ ለውጢ ኣሎ ድዩ? ሕጂ ኣምላኽ ከምቶም ናይ ብሓቂ ሪፐንት ገይሮም ተነሲሖም ሓጢኣቶም ሓዲጎም ገጾም ናብ ኣምላኽ ዝመልሱ ከምኣቶም ይግበረና። ዝተነስሑ ናይ ብሓቂ ንኣምላኽ ዝስዕቡ ዝተለወጡ፣ ካብ ውሽጦም ዝተለወጡ እግዚኣብሔር ይግበረና። ነቲ ሓቂ ቃል ኣምላኽ ሓዲግና ናብ ካልእ ከይንኸይድ ኩሉ ግዜ ክንጥንቀቕ ይግብኣና። ነቶም ለባማት ዝኾኑ እናመርመሩ፣ እናመርመሩ ምስ ቃል ኣምላኽ ዘይከይድ ክኸውን ከሎ ዋላ ዝኾነ ይኹን፣ ፓስተር ኣሮን መጺኡ ከሎ ሓንቲ ዘስሓቐትና ምስል ኣላ። ሓደ እዩ ክደርፈላ ከሎ ነፍቃሪቱ ብረየ እያ ሽማ፣ ብረየ። ብረየ፣ ብረየ፣ ዓይኒ በርበረ ኢልዋ። ንዕናይ ምሳይ ናብ ዝዓመረ ኢልዋ። ሕጂ ንዓናይ ምሳይ ኣብ ዝዓመረ እዩ ዘሎ። ኣብ ዝዓመረ። ብረየ፣ ብረየ፣ ዓይኒ በርበረ፣ ንዕናይ ምሳይ ናብ ዝዓመረ። ቃል ኣምላኽ ብትኽክል ሓቂ ዝስበኸሉ ኣይዕምርን እዩ። እቲ ካልእ ዘለዎ ግን ይዕምር እዩ። መሰረታዊ ናይ ብሓቂ ለውጢ እንተ ደኣ ሃልይዎ እንድዒ እግዚኣብሔር ገለ ዝኾነ ለውጢ የምጽእ እምበር የፍርሃና እዩ። ኣነ ብጣዕሚ እየ ዝስከፍ። ቀደም ሰብ ምስ ተለወጠ ኣብ ኣፉ ጸርፊ ከውጽእ ወይ ገለ ክገብር ፍርሃት ብጣዕሚ የንቀጥቅጥ። መሰረታዊ ዝኾነ ለውጢ እዩ። ሕጂ ደብረ ክርስቲያን ክጻረፍ ኣይጽግሞ፣ ክገብር ኣይጽግሞ፣ ክዝምር ኣይጽግሞ፣ ተመሊሱ ካልእ ክገብር ኣይጽግሞ፣ ኩሉ ክገብር ምንም ጸገም ዘይብሉ እናኾነ ኢና ንሪኦ ዘለና። ኣብ ዓዲ ዓዱ ክኸይድ ከለኹ ተባእሱ ክንዓርቕ ክንከይድ ከለና መንእሰያት ብፍላይ እቲ ፍርሃት ዝበሃል ናይ ኣምላኽ ዘይብሎም ኮይኖም ይረኽቦም። ስለዚ ብሓቂ መሰረታዊ ዝኾነ ለውጢ ብንስሓ ካብ ሓጢኣት ተመሊሶም ብመንፈስ ቅዱስ ተረቲዖም ከም ብሓድሽ ዝተወልዱ ሰባት ምዃኖም ዝጠራጠር ኢኻ። ማሕበር ጥራይ ከይኮኑ ጽቡቕ ናይ ብሓቂ ክርስቶስ ዘለዎ ዘይኮነስ ማሕበር ኣሎ፣ ብዙሕ ዓይነት ማሕበር። ካብ ዝኾነ ማሕበር ወፂእና ኣብዚ መፂእና ሰጃ ከምኡ ዓይነት ክንገብር ተለወጠ ህይወት ዘለዎ ዝነብር ኢንተግሪቲ ዘለዎ ሰብ፣ ኣምላኽ ዝፈርህ ሰብ፣ ዝተቐደሰ ሰብ፣ ፍቕርን እምነትን ዘለዎ ሰብ ክንዲ ዝኸውን ሲ፣ እቲ ዓለምን ናይ መንፈስን ክልቲኡ ኣየናይ ምዃኑ ምፍላጥ እቲ ላይን ክሳዕ ዝሃስስ እናኾነ እዩ ዝኸይድ ዘሎ። እግዚኣብሔር ይሰውረና። እግዚኣብሔር ይሰውረና። ኩላትና ኣብዚኣ ዘለና ቃል ኣምላኽ ንሰምዕ ዘለና ግን ከምታ ቃል ኣምላኽ ክንከውን ይግባኣና። ሰሚዕና ኢና። ሰሚዕና ኢና። ኩሉ ኣለዎ እግዚኣብሔር፣ ኩሉ ኣለዎ፣ ኩሉ ክበና፣ ኩሉ ኣለዎ። ዝደለናዮ ዘበለ ኩሉ ኣለዎ ክገብር ክህብ ዝኽእል ኣምላኽ እዩ። ስለዚ ጥራይ ንሕናስ ከምቲ ኣምላኽ ዝደልያ ኮይንና ክንርከብ እግዚኣብሔር ይሓግዘና። እግዚኣብሔር ይባርኩም። ንስኻትኩም ብሩኻት ኢኹም። ኣሜን በሉ። ንስኻትኩም ብሩኻት ኢኹም። ኣምላኽ ይኹን።